ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ዓውኹም መንግስቲ። ሎማዓንቲ ከዓኒ ሕፅር ዝበለት ቪድዮ ሒዘልኩም መፅእ ዘለኹ። ናይ ሎማዓንቲ ሓበሬታ ጥራይ ኣደላትኒ። እዛ ሓበሬታ እዚኣ ብዙሓት ሰባት ሊንክ ይበፅሐኩም ይህሉ እዩ። ኣነ እውን ከምኡ ካብ ክልተ ሰለስተ ሰብ ስለ ዝበፅሐኒ፣ እቲ ሊንክ ከዓ ትኽክለኛ ሊንክ ስለ ዘይኮነ ክሕብረኩም ኢለ እየ መፅየ። ኣብዚ ንዓይ በፂሕኒ ዘሎ ከርእየኩም እየ። ኦኬ፣ ከምዚ ትሪእዎ ዘለኹም ኣብዚ እዚ ሊንክ ኣብዚ ጎኒ ናተይ ታሽሙ ይረኣየኩም ይህሉ እዩ። እዚ ሊንክ እዚ ትኽክለኛ ሊንክ ኣይኮነን። ምናልባት ንኻልእ ግዜ ታሽሙ ክኾነኩም ተደሊኹም ኣብ ጎግል ኣትኹም ከምዚኣ ኢልኩም HTTPS ዘይብሉ ሊንክ እንድሕር ኮይኑ ኣብ መወዳእታ እዛ S ትሪእዋ ኣለኹም፣ ብዙሕ ተኣሽሙ ክትረኽቡሉ ኢኹም፣ ብዙሕ ፅሑፋት ክትረኽቡ ኢኹም። ንስኹም እንዳኣተኹም ክትሪእዎ ትኽእሉ ኢኹም። ኣነ ከም ሓበሬታ ጥራይ ክሕብረኩም ዝኽእል ሕጂ እዚኣ S ተዘይብላ እታ HTTP ጥራይ እንድሕር ኮይና እታ ሊንክ ጠቕላላ ኣይተንክፍዋ። ምኽንያቱ በታ ሊንክ እቲኣ ሙሉእ እቲ ናትኩም ናይ ባንክ ID ክኸውን ይኽእል፣ ካልእ ካልእ ኣብ ሞባይልኩም ዘሎ ብምሉኡ ክቆፃፀርዎ፣ ክርእይዎ፣ ክሰርቁኹምን ይኽእሉ እዮም። ንኣብነት ኣነ ከርእየኩም፣ እዚ ሓደ ሓወይ ይሰድድለይ፣ እዚኣ ሊንክ እዚኣ በፂሓትኒ። እዚኣ ሊንክ እዚኣ ከምዚኣ ትንክፍ ምስ ኣበልካያ ራእይዋ፣ ዋላ ሓንቲ ደይበፅሓኒ ከሎ በፂሕካ ገለ ኢሉ ይመፂኒ። ገና ክፍት ከብሎ ከለኹ ኮንግራ ብለኒ ኣሎ። ዋላ ሓንቲ ግን ብድሕሪኡ ኣብዚኣ ኣርባዕተ ሕቶታት ኣለዋ፣ ንዐን ምልኣየን እዩ ድብል ኣብ ታሕቲ። ኣነ ይመልኦን እየ፣ ምኽንያቱ ትኽክለኛ ተኣሽሙ ስለ ዘይኮነ። ዋላ ሓንቲ ነገር ከይገበርኩሲ ከመይ ገይሩ እዩ መኪና ድበፅሓኒ፣ ከመይ ገይሩ እዩ ኣይፎን ድበፅሓኒ? ስለዚ ምናልባት ካልኦት ሰባት ተገሪሆም ክፍትንዎ ስለ ዝኽእሉ፣ ዝበፅሖም እንዳመሰሎም ክፍትንዎ ስለ ዝኽእሉ፣ የሕዋትና ብግርህነቶም ከይታለሉ ዝረኣኹም ንዘይረኣዩ ንክበፅሕ ሼር በልዎ። ናይ ሎማዓንቲ ቪድዮ እዚኣ። ዓውኹም መንግስቲ፣ ወደሓንኩም።